ስለዚ ኤርትራ ከምዚ ዝኣመሰለ ጅግና ብመስዋእቲ ክፍለያ ከሎ ዓቢ ክሳራ እዩ። ግን ከኣ ከም ኩሎም ካልኦት ጀጋኑና ሙሉእ ማለት እዩ። ከምቶም ኩሎም ብጾትና ክነብር፣ ንዓይ ክጥዕመኒ፣ ናብራይ ከካይድ ከይበሉ፣ ስለ ሃገር እንዳሰርሑ ብጅግንነት ተሰውኡ። ብጻይ ካሪካረ እውን ንውልቁ ንስድራ ቤቱ ሓንቲ መዓልቲ እውን ሰሪሑ ኣይፈልጥን እዩ ማለት እዩ። እዚ ኸኣ ሓያል ትምህርቲ ዝገድፍ፣ ንወለዶታት ትምህርቲ ዝገድፍ ጅግንነታዊ ስራሕ ስለ ዝኾነ፣ ክንሓዝን ዘይኮነ ብሓበን ክነፋንዎ ጥራይ ዝግባኣና ማለት እዩ። ቀይሕ ባሕሪ። ፍረ ቤሉል ሕመድ ካሪካረ፣ መድሓኒ ህዝቢ ንኤርትራ ዝተበኮረ፣ ቤቱ ገዲፉ ብንግሆ ዝወፈረ፣ ኣርሓ በረኻ መሳርዕ ዘስመረ፣ ጎዳጉዲ ኣራዊት ስንጭሮ መስገንደል ዝመረጸ፣ ሶራ ኣብ እግረ ተኽሉ የዕኺኹ ዘጎበዘ፣ ስርሒት ፈንቅል ዝፈንቀለ ናጽነት ዘበሰረ፣ ካብ ተባላዕቲ ተናኸስቲ ሃገር ዝዓቀበ፣ ኣቦ ሰራዊትና፣ ኣቦ ሓድነት፣ ኣቦ ጽንዓት፣ ኣቦ መኸተና። ከመይ ኢለ ክነበካ? ዓቕመይ ኣይኮንካን። ይሓይሽ ደስ ክብል ርዝነት ኣለዎ እቲ ናትካ ሓበን። ጀነራል ቀይሕ ባሕሪ መቋዕቲ ፍርቂ ዘመን፣ ልኡል ሃገር በዓል ውዕለት ብኹሉ ዝእመን። ጀነራል ቀይሕ ባሕሪ ኣይከም ቀደሙን ዘሎ ባሕሪ፣ ኩሉ ተደናጊሩ ተደናቢሩ፣ ማዕበል ጸጥ ኢሉ ጸለሎ መሲሉ ደይ ከም ኣመሉ፣ ደሴታት ጉሄን ባሕሪ ሓዚኑ፣ ሕማቕ እዩ ዘሎ ንፋሱ፣ ቀይሕ ባሕሪ መሊሱ ተወጢሩ፣ ውቃቢኡ ዘይምሱል መሲሉ ሓዚኑ፣ መጋጅምቱ መተዓልልቱ ውሉዱ ስኢኑ። ኣስተንፍስ እባ ባሕሪ፣ ተዛረብ፣ ተዛረብ፣ ተዛረብ ቀይሕ ባሕሪ። ኣብ ዕምኮትካ እዩ ዘሎ ሰነድ ሕድሪ፣ ምሳኻ እዩ ዘሎ እቲ ክብሪ፣ ኣብ ስፍሓትካ እዩ ዘሎ ዛንታ ካሪካረ። ገደበል እባ ባሕሪ፣ ተዛረብ ምስ ህዝቢ። ብዙሓት እዩ ኣፍርዩ ኣላፍ እልፊ። ንተጋዳላይ ዋርሳይ መንደላይ ብሕልፊ። ዕዮ ሃገሩ ወዲኡ ኣጽፊፉ፣ ዶባት ባሕሪ ኣረኪቡ እዩ ምስ ቁልፉ። ዝግ ኢሉ ንዘስተባህለ ዘዋለለ፣ ኣርባዕተ ነጥቢ በቃ ኣኸለ፣ በቃ ኣኸለ። ብሰላም ዕረፍ። ካብ ራብዓይ ግንባር ዋሽንግተን ዲሲ። የቐንየልና ብጻይ ታደሰ። ኣነ ክስዋእ ንስኻ ጽናሕ፣ ሰውራዊ መስመር ቀንዲ መሪሕ፣ መስዋእቲ ክቡር ሓደ እኳ ዘይሓፍር። መዋእል ህይወቶም ኣብ ቃልስን መኸተን ብዘይ ዕረፍቲ ዝሰርሑ ዘይግመት ብዓቐን፣ ረብሪብና ደኺምና ሰልኪና ከይበሉ፣ በጃና ክብሉ እዮም ዓቢ ዋጋ ዝኸፈሉ። ማእለያ የብሎምን ኣላፊኦም ኣላፋት፣ ተሰኒዱ ኣይውዳእን ዝገበርዎ ቅያታት። ገሊኦም ሓሊፎም ብመስዋእቲ፣ ገሊኦም ኣለዉ ብህይወት። ካብቶም ኤርትራ ትሕበነሎም ጀጋኑ ኣርካናት፣ ኣብ ግዜ ቃልሲ ይኹን ድሕሪ ናጽነት፣ ንልዕሊ ፍርቂ ዘመን ዝሃበ ኣገልግሎት፣ ምእንቲ እዛ ሃገር ክትነብር ብኽብረት። ስዉእ ተጋዳላይ ሜጀር ጀነራል ሕሙድ ካርካረ፣ ሞቶር ሰውራ ነይሩ ቀንዲ ሕቖ ጸላኢ ዝሰበረ። መስዋእቲ ክቡር እዩ ኣንታ ሽምብረ፣ መምዘኒ ዘይርከቦ ካብ ኣልማዝ ዝኸበረ። ክጎብጥ ንዝመጸ ነቲ መታለሊ፣ ሸበድበድ ከይበልካ ብትዕግስቲ ብዓቕሊ፣ ሽንፋእ ነጺግካሉ ነብሱ ንኸለሊ፣ በይኑ ጥራሕ ጎልጎል ጌርካዮ ሃላሊ። ስድሪ መሬትናን ባሕርናን ከይተደፍረ፣ ገጥ ኣቢልካ ሒዝካዮ ኣምበላይ በዓል ስረ። ዶባትና ኣውሒስካ ካብ ራስ ቄሳር ክሳብ ራስ ዱሜራ፣ ማንም ከይፍሕንጭራ ክትነብር ተኸቢራ፣ ማእከል ስሕበት ኮይና ሃገርና ኤርትራ። ሳላቲ ቅርጥውን በሊሕ መሪሕነትካ፣ ኣሰርካ ክስዕቡ ቅድሚት ተሰሪዕኻ፣ ወራራትን ዓሎቐን ብግብሪ ዘፍሸልካ፣ ስዕረት ኣይናትካን እዩ ዓወት ዝልማድካ። ግንባር እታ ዝነበረት ገምገም ባሕሪ ከነጥቅዖ ነይርና። ሕጂ ናይ ውግእ ኣይኮንኩን ክገልጽ ኣነ። ነቲ ቦታ ምስ ሓዝናዮ፣ ኣኼባታት ግበር ነይሩ ናይ ህዝቢ። ስጋብ ክንደይ ኣብቲ ህዝቢ ሰሪጹ ሰርሕ ከም ዝነበረ ካሪካረ ግን ኣጋጣሚ ብዓይነይ ርእየዮ። ብሓይሊ ባሕሪ ኮይኑ መጺእና ሰሚናራት ነቲ ህዝቢ ክገልጽ እዩ ብዛዕባ ራስ ገዝ ዝጀማመር ነይሩ ሽዑ። ሕጂ ገሊኦም ምልሻ ስርናይ፣ ገሊኦም ናይ ተጋድሎ ሓርነት ተረፍ ዝነበሩ ብኡ ሓምሻይ መስርዕ ኮይኖም ነቲ ህዝቢ የከላብትዎ ጀሚሮም ነይሮም። ሕጂ ዓበይቲ ሓለፍቲ ናህና ስጋብ ማእከላይ ሽማግለ ሰሚናራት ገይሮም መግለጺ ይህቡ ነይሮም። ካሪካረ ምስ መጸ ግን እቲ ብዓይነይ ዝረኣኽዎ እዩ። ዓበይቲ ዓዲ ናይቲ ቦታ ብዕድመ ብእርጋን ብባሬላ ተጻዒኖም ናብቲ ኣኼባ መጺኦም። ወድና እዩ ተሓጋገዝዎ ነቶም ምልሻ እዮም። ሕጂ ምልሻ ብረት ሒዞም ኣንጻርና እቲ መንገዲ ዓጽዮምናዮም ነይሮም። ተኸፊቱ ሕጂ ስጋብ ክንደይ ኣብቲ ሕብረተሰብ ኣትዩ ከም ዝነበረ፣ ሓይሊ ከም ዝነበሮ ኣብ ውሽጢ ናይ ሰዓታት ሰሚናር ንሕና ናይ መዓልታት ዘጋየድናዮ ውግእ እሱ ብውሱን መዓልታት ብውሱን ሰዓታት ነቲ ሕብረተሰብ ከመይ ገይሩ ናብ ናህና መንገዲ ከም ዝመለሶ ክርኢ ከለኹ ነዚ እሶም ዝገበርዎ ታሪኽ ክንዕቅብ ስጋብ መጨረሻ ከነብጽሕ ቃል ክንኣቱ ጥራሕ እየ ዝላቦ። የቐንየለይ። ኣብ ባሕሪ ዝንቆቱ ንኣሽቱ ካሪካረ ኣፍሪኻ ኢኻ ጀጋኑ ሰብ ስረ። ይነብዕ ይሕበን ስቕ ኢለ የስተንትን ተመሊሰ ድማ ብኣኻ ይሕበን። እትን ብባሕሪ እትን ብምድሪ ፈንቅል ዝፈንቀሉ ጀጋኑ ዘለኣለማዊ ዝኽርን ክብርን ንሰማእታትና። ዓወት ንሓፋሽ። በረኸት ተኽለን ርግኣት ዓንደብርሃንን። የቐንየለይ። ጋገመ ሰብ ብዝንኡ ኪኖና ኣብ ከባቢና ጽልዋ ዝነበሮ እዩ። ብባጀቱ ብኹሉ ነገር እዚ ኩሉ ቅያታት ክስራሕ ናይ ሓይሊ ባሕሪ ብጻዕሪ ናይ ካሪካረ እዩ ዳርጋ ተተባህለ ምግናን ኣይኮነን። ምኽንያቱ ካሪካረ ነቲ ኣሃዱ መስሪትዎ ጥራሕ ዘይኮነ ዝያዳ ሓይሊ ገይሩ ክኸይድ ብባጀቱ ክንቀሳቐስ ከይተረፈ ዝያዳ ኣበርክቶ ዝነበሮ ሰብ እዩ። ኣነ ከም ዝርድኣኒ ጥራሕ ዘይኮነስ ከም ብቐረባ ዝፈልጦ ከም ሰብ መጠን ከኣ ብዛዕባ ሰባት ሸጊርዎም ሰባት ኣብ ዝተፈላለየ እዋን ሰብ ምስ ሰብ ይጋጮ እዩ። ካሪካረ ግን ንሰባት ተጋጭዮም ኢሉ ዘይኮነስ ነቲ ዝበደለ ሰብ ከመይ ኢሉ ከምኡ ገብር ኢሉ እዩ እምበር ብዛዕባ እቲ ነገር ኣይኮነን ከማን ዝዛረብ። ስለዚ ካሪካረ ኣቐዲሙ ሰብ ክገብሮ ዝግብኦ ነገር ኣቐዲሙ ተረዲኡ ዝገብር እምበር ብመምርሒ ወይ ሓበሬታ ዝኸይድ ገይረ እውን ኣይርድኦን ከም